عزو سلامتنا تقبلوا فنوانا تكتتلو خبرات تعزبتنا نلوم سوني إسران سلسان مقابيت كلتشن إسان شدشن استدالو حدي زيناتات حيزلكم قريبا لهم قتالكم بخبر عدم فلما كان تاتو سراوي السودان أبت السراوي دعم سريع زكوات أتصاروا بعربي مشا استفتسما مدقعت درون إيد كم زيبلو قاليتو حيل تدفانو قبل على حلفتن تأتم بزفتسمو مدقعتي قصرهم زي تفلتو تقاتلهم تግራይ ኮሚሽን ስጋትን ሓደጋ ካብ መንግስቲ ፌደራል ሓገዝ ይጽውዕ እስራኤል ንናይ ኢትዮጵያ ኣፍ ደገ ባሕሪ ሕቶ ከም እትድግፍ ኣፍሊጣ ኣሜሪካ ኩናት ኢራን ካብቲ ዝሓሰበሉ ንላዕሊ ክጸንሕ ከም ዝኽእል ገሊጻ ኢራን ትራምፕ ዝፈከሮ ተገይሩ ኣብ መላእ ማእከላይ ምብራቕ ሓና ከም ትፈዲ ሓቢራ ሩስያ ኩናት ጽድያ ዝበለቶ መጥቃዕቲ ኣብ ልዕሊ ዩክሬን ጀሚራ እዝን ካልእን ብዝርዝር ሒዘልኩም ከቐርበ ክትከታተሉኒ በኽብሪ ዕድም ሰራዊት ሱዳን ኣብቲ ሰራዊት ዳዕመት ሰሪዕ ዝቆጻጽርዎ ምዕራባዊ ሱዳን ብዓርቢ ምሸት ዝተፈጸመ መጥቃዕቲ ድሮን ኢድ ከም ዘይብሉ ኣፍሊጡ ዳዕመት ሰሪዕ ኣብ ዘውፅኦ መግለጺ ድሮናት ኣብ ልዕሊ እቲ ኣብ ርእሲ ከተማ ዞባ ምብራቕ ዳርፉር ዝርከብ ኤልዳይን ዝበሃል ሆስፒታል ተኸታተልቲ እምነት እስልምና ዒድ እናብዓሉ ደብዳብ ከም ዝፈጸመ ገሊጹ ኩናት ሓድሕድ ሱዳን እቶም ብሓባር ብምዃን ኣብ 2021 ዕልዋን መንግስቲ ዝፈጸሙ ሰራዊት ሱዳን ሰራዊት ዳዕመት ሰሪዕን ብዝተፈጥረ ናይ ስልጣን ቁርቁስ ኣብ ሚያዝያ 2023 ተወሊዑ ሕብራት ሃገራት ነዚ ኣብ ሱዳን ኣጋጢሙ ዘሎ ሞትን ምፍንቃልን ኣብ ዓለም ዝኸፍአ ሰብኣዊ ቅልውላው ኢሉ ገሊጽዎ ዘሎ ዳዕመት ሰሪዕ ኣብ ዘውፅኦ መግለጺ በቲ ዝተፈጸመ መጥቃዕቲ ላዕለዋይ ደርቢ ናይቲ ሆስፒታል ፈጺሙ ከም ዝኣነሞ ብምሕበር ኣገዳሲ ንብረታት እቲ ሆስፒታል ኣብ ክፍሊ ቀዳማይ ረድኤት ነበርን ክፍልን ሙሉእ ምዕናው ኣብርሁ ሰራዊት ሱዳን ነቲ ፈጺምካዮ ዝተባሃለ መጥቃዕቲ ኣመልኪቱ ኣብ ዝሃቦ መልሲ بعلم لهو حقاقات كم زمئززن بمجلس بتزوقرب الخصيو أزي خم تجرمة حبيرو جوجلة طبقات تتخستت بناس أو جنب قلت خمر وتمنز زفت أمو بحق أربون تسوي الله وتقينات حد كابز الجمر نتب السراوي السودان بدعم السريع استفدت أمامات كعتتات بمتحس علم لهو حقتات كسنة زت أنحة تكال سبعة مثل السودان هوسبيتال ألداين نعش حسبات أقول قلوت كم تأنحة مخانو قاليتو مزوبا خردفان زدوام مبراقو دارفور اتحدش جنبا سرايت سودانن دعم السرعين كوين زولو بوتا خوينو ابتو بوتا درونات دارقا معالتاو متقعتا زفتسما تبوتا نخاطو مس دعم السرع تتحيزو زولو معراباو دارفور زراخ مسمر كوينو سراوي سودان ابز حلف عمد توقاتات إيروا لوزو من أساس 3 عمتات اب كينات تشأميدوم زولو حياتات نمشمقال بأمريكان كالوت هاقرانت زستوس دتبوكساتات كساب حجفرة ايتراخبون زولو ኣብ ክልል ኣምሓራ ዞባ ደቡብ ጎንደር ሓይልታት ፋኖ ኣብ ልዕሊ መኮንናትን ማሕውር ጸጥታን ብዝፈጸሞ መጥቃዕቲ ቁጽሮም ዘይተገልጸ ሰበስልጣን ከም ተቆትሉ መምሕዳርቲ ዞባ ኣፍሊጡ ቢቢሲ ኣምሓርኛ ዘዘራረቦም ሓደ ካብቶም ምንጪ ካብ መምሕዳር ዞባ ደቡብ ጎንደር ሓለፍቲ ወረዳታት ዝርከቦም ብውሕዱ 5 ሰበስልጣን እቲ ከባቢ ከም ተቆትሉ ሓቢሩ እቲ ኣብ ልዕሊ መንግስታዊ ሓለፍቲ ዘጓነፈ መጥቃዕቲ ዝሓለፈ ረቡዕ ከም ዝተፈጸመ እዩ ተገሊጹ ቅድሚ ሓደ ወርሒ ኣብ ርእሲ ከተማቲ ዞባ ኣብ ዝኾነ ደብረ ታቦር ትካል መንግስታዊ ዘዕነወ መጥቃዕቲ ምፍጻሙ ዝዝከር እዩ መምሕዳርቲ ዞባ ብዓርቢ ኣብ ዘውፅኦ መግለጺ እቶም ሓይልታት ጥፋኣት ኢሉ ዝገለጾም ዕጡቃት ጉጅለታት ኣብ ከባቢ ንፋስ መውጭያ ከተማ ሓሙስቲ ጎንፂ ኣልዒሎም ምህላዎም ገሊጹ እቶም ዕጡቃት ኣብ ወረዳታት ላይ ጋያትን ወገዳን ደራን ከምኡን ኣብ ክልቲአን ከተማታት ንሰበስልጣን መንግስትን ማሕውራት ጸጥታን ዕላማ ዝገበረ መጥቃዕቲ ከም ዝፈጸሙ ሓቢሩ እቶም ዕጡቃት ካብ ዝተፈላለየ ከባቢታት ብምትእኻብ ብምዕፃውን ነቲ መጥቃዕቲ ከም ዝፈጸምዎ እቲ ምንጪ ገሊጹ ሓይልታት ምክልኻል ካብ ዝሓለፈ ወርሒ ጀሚሩ ኣብቲ ዞባ ኣብ ዝርከቡ ከባቢታት ከም ዝንቀሳቐሱ ዘዘኻኸረ እቲ ምንጪ ኣብኡ ዝነበሩ ሓይልታት ጸጥታ ሓይሊ በታና ኣድማ ፖሊስን ምልሻን ምዃኖም ሓቢሩ ሓይልታት ፋኖ ኣብ ወረዳታት ታች ግያትን ስማዳን ይንቀሳቐሱ ከም ዝነበሩ እቲ ምንጪ ሓቢሩ ኣብዚ እዋን እቶም ዕጡቃት ናተን ጽንኩር ሓይሊ ጸጥታን ኣለዎን ዝበሃላ ከተማታት ንፋስ መውጭያን ሓሙስትን ይንቀሳቐሱ ከም ዘለዉ ተዛሪቦ ምምሕዳር ዞባ ጎንደር ዘውፅኦ መግለጺ ጀጓንና ንባንዳታት ከዳዓትን ኣሕሊፍና ኣይንህብን ህዝብና ገዲፍናዮ ናብ እንኾዶ ይብልና ብምባል መሓላ ሃፀይ ቴድሮስ ተቐቢሎም ይብል እቶም ሰበስልጣን ኣብ ቅድሚ ህዝቢ ዝኣተዎ መብፅዓን ክብሮምን ሓልዮምን ሓሊፎም ክብል ዝውስኽት መግለጺ ኣብቲ ዞባ ክንደይን ኣበየናይ ብርኪ ዝርከቡ መራሕቲ ከም ተቆትሉ ግን ኣይነፀረን ጊዜያዊ ምምሕዳር ክልል ትግራይ ኣብ ትግራይ ዝርከቡ ዝተጸገሙ ኣባላት ማሕበረሰብ ናይ መግብን ካልኦት ሃለኽቲ ናውትን ደገፍ ክገብር ንፌደራል ኮሚሽን ስጋት ሓደጋ ጸዊዒት ኣቕሪቡ እቲ ኮሚሽን ብ10 መጋቢት 2018 ብግእዝ ኣብ ዝጸሓፎ ደብዳቤ ኣብ ትግራይ ኣስታት 2.3 ሚልዮን ሰባት መዓልታዊ ሓገዝ ከም ዝጠልቡ ይጠቅስ ካብዞም ተመዛበልቲ ተመለስቲ ተመዛበልቲ ተጠቀምቲ ሴፍትነት ዝርከቦም ኮይኖም
ብሰንኪ ሰብ ዝሰርሑን ናይ ተፈጥሮ ሓደጋን ኣብ ከቢድ ፀገም ወዲኦም ከም ዝርከቡ እቲ ደብዳቤ ይጠቅስ። ካብ 7 ክሳብ 900,000 ዝኸውን ጽጉማት ካብ መሻርክቲ ኣካላት ወርሃዊ ሓገዝ ይረክብ እኳ እንተሃለወ እቲ ዝተረፈ ኣካላት ማሕበረሰብ ግን ብሕፅረት ረድኤት ዝኾነ ሓገዝ ይረክብ ከም ዘየለ እቲ ኮሚሽን ዝፀሓፎ ደብዳቤ የመልክት። ብተወሳኺ ኣብ ዞባ ደቡብ ምብራቕን ማእከላይን ሰሜን ምብራቕን ምምዝባል ደው ከም ዘይበለን መደብ ሴፍትነት ብፍላይ ኣብ ክልል ትግራይ ደው ክብል ስለ ዝተገብረ ኣዝዩ ልዑል ቁፅሪ ዘለዎ ማሕበረሰብ ኣብ ኣፀጋሚ ኩነታት ከም ዝርከብ ከነፍልጥ ንፈቱ ይብል። እቲ ደብዳቤ ወሲኹ መንግስቲ ትኽልል ኣሽኳይ ዶ ንዝተፀገሙ ወገናት ሓገዝ ምቕራብ ንሰራሕተኛታት መንግስቲ መሃያ ምኽፋል ኣብ ዘይከኣልሉ ደረጃ ብምፅሑ እቲ ፀገም ከቢድ ከም ዝገብሮ ይሕብር። እስራኤል ንናይ ኢትዮጵያ ሕቶ ኣፍ ደገ ባሕሪ ሙሉእ ከም እትደግፍ ኣፍሊጣ። ኣምባሳደር እስራኤል ኣብ ኢትዮጵያ ኣቶ አብርሃም ንጉሴ ኢትዮጵያ ኣስታት 130 ሚልዮን ህዝቢ ሒዛ ብዘይ ኣፍ ደገ ባሕሪ ክትነብር ኣይትኽእልን እያ እቲ መርገፂ እስራኤል እዩ ክብል ገሊጹ። ኢትዮጵያ ኣፍ ደገ ባሕሪ ክህልዋ ናይ እስራኤል ከም ቀደም ዝጸንሐ ናይ ነዊሕ እዋን ፖሊሲ ምዃኑ ኣረጋጊጹ። እቲ ኣምባሳደር ወሲኹ እዚ መግለፂ እዚ ናይ ውልቂ ርእይቶ ዘይኮነ ወግዓዊ ፖሊሲ መንግስቲ እስራኤል ምዃኑ ዓቢሩ። ኣሜሪካ ኩናት ኢራን ካብቲ ዝሓሰበትሉ ላዕሊ ክጸንሕ ከም ዝኽእል ገሊጻ። ኣሜሪካ ምስቲ ኢራን ዝካየድ ዘሎ ኩናት ካብቲ ፈለማ ዝተገመቶ ንላዕሊ ክጸንሕ መጻበ ሄርሙዝ ዳግማይ ንምኽፋት ዝዓለመ ስርሒታት ተወሳኺ ሓያሎ ሰሙናት ክወስድ ከም ዝኽእል ንእስራኤል ከም ዝሓበረታ ንማዕከናት ዜና ቻነል 12 እስራኤል ብምጥቃስ ኣናዳሎ ኤጀንሲ ኣካፊሉ። ብመሰረት ጸብጸባት እቲ ዋሽንግተን ተካይዶ ዘላ ወፍሪ መጻበ ሄርሙዝ ዳግማይ ንምኽፋት ጥራይ ዘይኮነ ኢራን ኣብ ልዕሊ ዓለማዊ ዕዳጋታት ጸዓት ኣሕድያቶ ዘላ ሰፊሕ ጽልዋ ንምውጋድ እውን ዝዓለመ እዩ። ሰበስልጣን ኣሜሪካ ዋላ እኳ እቲ ኩናት ግዜ እንተወሰደ استراتيجيكاዊ ለውጢ ክመጽእ ከም ዝኽእል እዮም ዝገልጹ ዘለው። ዶናልድ ትራምፕ ኣቀዲሙ እቲ ኩናት ካብ 4 ክሳብ 5 ሰሙን ክጸንሕ ምዃኑ ሓሳብ ኣቕሪቡ እኳ እንተነበረ ሰበስልጣን ኣሜሪካ መሻኽርቶም ግን እቲ ግጭት ኣዝዩ ክነዋሕ ከም ዝኽእል ይእምቱ። ወታደራዊ ሰበስልጣን እስራኤል ብተወሳኺ እቲ ኣብ ልዕሊ ኢራን ከም በዓል ህዝቡላ ዝኣመሰሉ መሻርክቲ ጉጅለታት ዘካይድዎ ዘለዎ መጥቃዕቲ ክቕፅል ትፅቢት ከም ዝግበረሉ ገሊጾም። እዚ ድማ እቲ ተጻብኦታት ብቕጽበት ከም ዘይውዳእ ዘመልክት ምዃኑ ተንተንቲ ይሕብሩ። ኣብ ዞባ ደቡብ ትግራይ ከተማ ኣላማጣ ህዝብታት ትግራይን ኣምሓራ ኣገውን ዘሳተፈ ታሪኻዊ ጽምዶ ተኻይዱ። እቲ ብሓባር ዝካየድ ዘሎ ምንቅስቓስ ነቲ ኣብ ከባቢ ዘሎ ናይ ነዊሕ እዋን ናይ ሓባር ክብርታትን ባህላዊ ምትእስሳርን ዘንጸባርቕ ኮይኑ ሰላምን ምርድዳእን ንምስፋን ዓቢ ግደ ከም ዝተጻወተ ተገሊጹ። እቲ ጽምዶ ኣብ መንጎ እዞም ኣሕዋት ህዝብታት ዘሎ ሕብረትን ንምጥንካር ቅድሚ ብሓባር ንምስጓምን ዘለዎ ድልውነት ዘርኢ እዩ። ቀዳማይ ሚኒስትር እስራኤል ቤንጃሚን ኔታንያሁ ኢራን ኣብ ውሽጢ ኤውሮጳ ዘሎ ዕላማታት ንምውቃዕ ዝኣክል ርሕቀት ሚሳይላት ክትውንጭፍ ከም እትኽእል ትማሊ ገሊጹ። ነዚ መግለፂ ዝሃበ ኣብ ደቡባዊት ከተማ ኣራድ ብሚሳይል ዝተሃርመ ቦታ ኣብ ዝበፅሓሉ እዋን እዩ። ኔታንያሁ ኢራን ናብ ዲያጎ ጋርሲያ ገጹ ናይ ነዊሕ ርሕቀት ባላስቲክ ሚሳይል ከም ዝወንጨፈት 4,000 ኪሎ ሜትር ርሕቀት ምህላዋ ድማ ብዙሕ ርእሲ ከተማታት ኤውሮጳ እውን ዕላማ ክኾና ይኽእላ እየን ኢሉ። ንሱ ዲያጎ ጋርሲያ ናይ ነዊሕ ርሕቀት ሚሳይል ተኪሶም እዚ ድማ 4,000 ኪሎ ሜትር እዩ። በዛባዚ ካብ ነዊሕ እዋን ከነጠንቅቕ ጸኒሕና ኢና። ሕጂ ኢራን ናብ ኤውሮጳ ክትበጽሕ ትኽእል እያ። ድሮ ንቄርጶስ ሓዊሱን ሃገራት ኤውሮጳ ኣጥቂዓላ። ንሱ ወሲኹ ኢራን ንብዙሓት ሃገራት ኣብ ሓደጋ ተውድቕ ከም ዘላ ሓቢሩ። ኔታንያሁ ኢራን ኣብ ቀረባ እዋን ዘካየደቶ መጥቃዕትታት ኣብ ሲቪላውን ከባቢታት ሃይማኖታዊ ቦታታትን መጥቃዕቲ ፈጺማ ክብል እውን ከሲሱ። ከምኡ እውን ኣብ መጻብ ሄርሙዝ ጸገማት ብምፍጣር ንቐረብ ጸዓት ዓለም ትድብሽ ከም ዘላ ሓቢሩ። መራሕቲ ዓለም ኣሜሪካን እስራኤልን ምስቲ ኢራን ኣብ ዝገጥማሉ ርክብ ክድግፋ ተሓሳሲቡ። ተሓደጋ ዞባዊ ጥራይ ዘይኮነ ዓለም ለኻዊ ድሕነት እውን ስግኣት እዩ ክብል ገሊጽዎ። ህዝቡላህ ናይ እስራኤል ሰብ ኣልቦ ነፋሪት ምውዳቕ ዘርኢ ቪድዮ ኣውፅኡ። ኣብ ደቡባዊ ሊባኖስ ዝንቀሳቐስ ዕጡቕ ጉጅለ ሂዝቡላህ ሄርመስ 450 ዚክ ዝተባሃለ ዘመናዊ ሰብ ኣልቦ ነፋሪት እስራኤል ኣብ ልዕሊ ሰማያት ቢንት ጀበይን ክትወድቕ ከላ ዘርኢ ቪድዮ ኣውፅኡ። ሰብ ኣልቦ ነፋሪት ሄርመስ 450 ዚክ ንዳሳስን መጥቃዕትን ዝውዕል እዩ። ኣብ ቢንት ጀበይል ህዝቡላህ ነታ ሰብ ኣልቦ ነፋሪት ምስ ኣውደቓ ነፈርቲ ውግእ እስራኤል ነቲ ሰብ ኣልቦ ነፋሪት ከዓክታን ስብርባራታ ኣብ ኢድ ህዝቡላህ ከይወድቕ ከም ዝፈተና ይንገር። እዚ ፍጻመ ኣብ መንጎ እስራኤልን ህዝቡላህን ወጥሪ እናወስኸ ኣብ ዝኸደሉ ዘሎ እዋን ዝፍጸም ኮይኑ ሓይልታት ምክልኻል እስራኤል ኣብ ደቡብ ሊባኖስ ወታደራዊ ህላው ኣብ ዘስፍረሉ ዘሎ እዋን እዩ። ሓይልታት ሩስያ ኣብ ምብራቃዊት ሸነኽ ዩክሬን ናይ ጽድያ ኢሎም ዝበልዎ ዘይምኽንዩን ዓመታት ዘቑፀረ ኩናት እንደገና ከም ብሓድሽ ሓያል መጥቃዕቲ ከም ጀመሩ ብዓሰርተታት ዝቑፀሩ ድሩዓት ታንክታትን ዕጥቅን ስንቅን ዝሓዘላ ቀፍላይ ወታደራዊ መካይን ብምጥቃም ብሰፊሕ ከም ጀመረ ኣሃዱ ወታደራዊ ጸብጸባት ዩክሬን ገሊጹ ኣሎ። ኣብ ዝሓለፈ እዋን
ፕሬዚደንት ሃገር ዩክሬን ቭላድሚር ዜሌንስኪ ብዛዕባ ሳዕቤናትን ግጭታትን ማእከላይ ምብራቅ ኣብ ሃገሩ ኣዝዩ ሕማቅ ስምዒት ከም ዘሕደረ ከቢድ ጽልዋ እውን ከም ዘለዎ ኣብ ዝገለጸሉ ህሞት እዩ መጥቃዕቲ ራሽያ ኣብዚ እዋን እዚ ብናህር ዝግስግስ ዘሎ። ፕሬዚደንት ዩክሬን ኩናት ማእከላይ ምብራቅ ንሩስያ ጽቡቕ ዝኾነ ኣታዊ ምንጭ ረብሓ ኮይነላ ከም ዘሎ ብምእማን ኩሉ እቲ ኣብ ዩክሬን ተጸሚዱ ዝነበረ ጸረ ነፈርትን ጸረ ሚሳይላትን ሰብ ኣልቦ ነፈርትን ድሮናትን ዝነበረ ንብረት ጸረ ሚሳይላት ኣሜሪካ ናብ ወሽመጥ ዓረብ ከባቢኡን ከም ዝገዓዘ ብምሕባር እዚ ድማ ሓደ ካብቲ ሩስያ ዳግማይ መጥቃዕትታት ኣብ ልዕሊ ዩክሬን ኣበርቲዓ ክድምር ምክንያት ኮይኑ ኣሎ። ብተመሳሳሊ ዜሌንስኪ ሩስያ ኣብ ዳርጋ ሓደ ወርሒ ክመልእ ቀሪቡ ኣብ ኢራን ዝካየድ ዘሎ ኩናት ልዕሊ 10 ቢልዮን ዶላር ነዳድን ጋዝን ኣታዊ ከም ዘኻዕበተት ገሊጹ። እዚ ድማ ሩስያ ዝያዳ ኣብ ልዕሊ ዩክሬን ወራ ብምፍጻም ዝያዳ ዕንወት ከተኸትል እያ ኢሉ ከሲሱ ምንባሩ ይዝከር። ሓላፊ ማእከላይ ትእዛዛት ሰራዊት ኣሜሪካ ኢራን ኣብ ኩናት ሲቪላውያት ቦታታት ዕላማ ብምግባር ምልክት ተስፋ ምቁራጽ ትሰርሓላ ይብል። ኣድሚራል ሓይሊ ባሕሪ ኣሜሪካ ብራድ ኩፐር ምስ ብቋንቋ ፋርሲ ሳተላይት መርበብ ኢራን ኢንተርናሽናል ኣብ ዝገበሮ ቃለ መሕትት ምልክት ተስፋ ምቁራጽ ይንቀሳቐሱ ኣለዉ። ኣብ ዝሓለፈ 2 ሰሙናት ኣዝዩ ኾነ ኢሎም ኣብ ልዕሊ 300 ግዜ ንሲቪላዊ ዕላማታት ኣጥቂዖም ኣለዉ ኢሎም ኩፐር ኣብቲ ናይ መጀመርታ ሓደ ንሓደ ቃለ መሕትት ናይቲ ኩናት ኢራን ኣብ ልዕሊ ሃገራት ወሽመጥ ዓረብ ሰፊሕ ማእከላይ ምብራቕን ዘካየደቶ ቀጻሊ መጥቃዕቲ ንሲቪል ኣብ ሓደጋ ከም ዘእተወ ይዛረብ። ንሱ ወሲኹ ኣሜሪካን እስራኤልን ኣብ ምፍራይ ሚሳይላትን ሰብ ኣልቦ ነፈርትን ዕላማ ይገብራ ከም ዘለዋ ይገልጽ። ንሱ ወሲኹ ንሕና እውን ደድሕሪ ማኒፋክቸሪን ኢና ንኸይድ ዘለና ይብል። ስለዚ ብዛዕባ እቲ ሎሚ ዘሎ ስጋኣት ጥራይ ኣይኮነን ነቲ ናይ መጻኢ ስጋኣት እውን ነወግድ ኣለና ብመንጽእ ሰብ ኣልቦ ነፈርቲ ብሚሳይላት እውን ከምኡ ብሓይሊ ባሕርን ይብል ኩፐር። ብተወሳኺ ህዝቢ ኢራን ናብ ጎደናታት ክወፅእ ግዜኡ ከም ዝኾነ ይዛረብ። ዋላ እስራኤልን ኣሜሪካን ብሰንኪቲ ኣድማታት ህዝቢ ኢራን ኒውቶክራሲ ተሃገር ከውድቕ ተስፋ ከም ዘለውን እንዳገለጸ ወታደራዊ ስለያ ብሪጣንያ ኣብ ውሽጢ ፍርስራስ ናይታ ኣብ ቀረባ እዋን ንራፍ ኣክሮትሪ ዕላማ ዝገበረት ኢራናዊት ሰብ ኣልቦ ነፋሪት ሩስያ ዝሰርሓ ኮሜታ ቢ ናቪጌሽን ሃርድዌር ከም ዝተረኽበ ኣፍሊጡ። እዚ ድማ ንቴክኖሎጂ ሩስያ ምስቲ ብኢራን ዝምራሕ ኣድማታት ኣብ ማእከላይ ምብራቅ ብቐጥታ ዘተኣሳስር ናይ መጀመርታ ጭቡጥ መርትዖ ምዃኑ ሰበስልጣን ይገልጹ። እዚ ርኽበት ኣብ መንጎ ሞስኮን ቴሄራንን ብፍላይ ድማ ኣብ ዓውዲ ወታደራዊ ቴክኖሎጂ ብዛዕባ ምትሕብባርን እናዓበየ ዝኸይድ ዘሎ ስክፍታታት ዘጉልሕ እዩ። ተንተንቲ ከም ዝሕብርዎ ህላዊ ሃርድዌር ሩስያ ኣብ ሰብ ኣልቦ ነፈርቲ ኢራን ትኽክለኛ ኣድማዕነትን ብዓብዩ ክዕቢ ከም ዝኽእል እዩ ዝግለጽ። እዚ ድማ ኣብቲ ዞባ ዝንቀሳቐሱ ሓይልታት ምዕራባውያን ዕዳጋ ክውስኽ ይኽእል። ዝመርትዖ እዚ ኪዳን ምስጋር ቴክኖሎጂ ነቲ ብዓውዲ ውግእ ብኸመይ ይቆጽ ከም ዘሎ ዘጉልሕ ምዃኑ ንዲፕሎማስያዊ ወጥሪ ከጋድዶ ከም ዝኽእል ተዓዘብቲ የጠንቅቑ። እዚ ርኽበት ንሽርክነት ሩስያን ኢራንን ዝብል ክሲ ክብደት ዝውስኸሉ ምዕራባውያን ሓይልታት ነዚ ዝምዕብል ዘሎ ስጋኣት ዝፈጥሮ ዘሎ መልክዕ ብኸመይ ምላሽ ይህብሉ ሕቶታት ዘልዕል እዩ። ቀዳማይ ሚኒስትር ዓባይ ብሪጣንያ ኬር ስታርመርን ፕሬዚደንት ዶናልድ ትራምፕ ትማሊ ምሸት ብቴሌፎን ተዘራሪቦም ወሃቢ ቃል ዳውኒንግ ስትሪት ከምዚ ይብል እቶም መራሕቲ ብዛዕባ ህልው ኩነታት ማእከላይ ምብራቅ ብፍላይ ድማ ዓለምለኻዊ መራኸብ ዳግማይ ንምጅማር መጻበይ ሄርሙዝ ዳግማይ ንምኽፋት ከም ዘድሊ ተዘራሪቦም። ኣብ ዓለማዊ ዕዳጋ ጸዓት ንምርጋጽን መጻበይ ሄርሙዝ ዳግማይ ምኽፋት ኣገዳሲ ምዃኑ ተሰማሚዖም። ኣብ ዝቐረባ እዋን ዳግማይ ክዘራረቡ መደብ ከም ዝሓዙ ገሊጹ። ኢራን ኣብ ወሽመጥ ፋርስ ዝርከቡ ገመዳት ኢንተርኔት ትሕተ ባሕሪ ዕላማ ከም እትገብር ኣጠንቂቓ። እዞም ኣብ ትሕቲ ባሕሪ ዝርከቡ ገመዳት ንዓለምለኻዊ ስርዓታት ኢንተርኔት መራኸቢታትን ወሳኒ ኮይኖም ዝኾነ ይኹን ጉድኣት ኣብ ልዕሊኦም ርኡይ ምምዝባዕ ዘስዕብን ኣብ ገለ ክፋል ኣፍሪቃን ኤሮጳን ኤስያን ኣብ መላእ እዞም መርበባት ንዝህሉ ምትእስሳር ክጸልዎ ይኽእል እዩ። እቲ ኩነታት እናገደደ ይኸይድ ስለ ዘሎ ዓለማዊ ሳዕቤን ክህልዎ ተኽእሎታት ኣሎ። ብተወሳኺ ኢራን እቲ ትማሊ ምሸት ዝተፈጸመ ሰፊሕ መጥቃዕቲ ውፅኢት ትኽክል ስለያ ምዃኑ ብምግላጽ ሕጂ ክልል ኣየር እስራኤል ከም እትቆጻጸሮ ትገልጽ። ብመሰረት ኢራን ኣብ ዝሓለፈ 3 ሰሙናት ዝተኻየደ ስርሒታት ኣብ ስርዓት ምክልኻል ኣየር እስራኤል ዘሎ ድኽመታት ንምፍታንን ንምእላይን ዝዓለመ እዩ። እዚ ጻዕሪ ፍረ ከም ዘርአየ እውን ይዛረቡ። ኢራን ሕጂ ኣብ ልዕሊ እስራኤል ብናጽነት ክሰርሕ ከም ትኽእልን ሚሳይላታ ክዕገት ከም ዘይክእልን ትገልጽ። ኢራን ፕሬዚደንት ትራምፕ ዝፈከሮ ተገይሩ ኣብ መላእ ማእከላይ ምብራቅ ሓነ ከም ትፈድሕ ሓቢራ። ኢራን መጻበይ ሄርሙዝ ኣብ ውሽጢ 48 ሰዓታት ሙሉእ እንተዘይተኸፊቱ ፕሬዚደንት ትራምፕ ንመመንጨዊ ሓይሊ ኤሌክትሪክ ኢራን ክድምስስ ዝብል ስጋኣት እንተተፈጺሙ ኣብ መላእ ማእከላይ ምብራቅ ሓነ ክትፈዲ ወሳኒ ትሕተ ቅርጺ ከተዕንን ምዃና ገሊጻ። ኣብ ዝሓለፉ 24 ሰዓታት ልዕሊ 300 ሰላማውያን ሰባት ናብ ሆስፒታል ኣብ መላእ እስራኤል ከም ተሰደዱ ሚኒስተር ጥዕና እስራኤል ሓቢሩ። ድሕሪ ኣብ መላእቲ ሃገር ዝተኻየደ መጥቃዕቲ ሚሳይላት ኢራን እንተላ ኣብ ኢራን ዲናሞን ዝተፈጸመ ኣዝዩ ዓናዊ መጥቃዕቲ እዩ።
ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሰብስክራይብ፣ ሼር፣ ኮመንት ክትገብሩ ብክብሪ ዕድም ሰሰናዩ